38 معلتي نእግዚአብሔር مفرح ምሳሌ 9:10 መጀመርታ ጥበብ ንእግዚአብሔር ምፍራሕ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ ሓደ ሰብ ብዝሒ ምድራዊ ፍልጠት ምስ ዝህልዎ ወይ እውን ነገራት ብፍሉይ ክእለት ዝፈትሕ ምስ ዝኸውን ጠቢብ ንብሎ ኢና ቃል ኣምላኽ ግና መጀመርታ ናይ ኩሉ ጥበብ ንእግዚአብሔር ምፍራሕ ምዃኑ ይነግረና ኣሎ እግዚአብሔር ብዘይ ምኽንያት ዘፍቅር ኣምላኽ እዩ እዚ ማለት ግና ብኩሉ ኣካይዳና ስድ ክንከይድ ኣለና ማለት ኣይኮነን ንኣምላኽ እናፈራህና ክንመላለስ ይግባአና እዩ ኣብዚ ምድሪ ንእግዚአብሔር ዘጉህዮ ነገር እንተልዩ ከዓ ካብ ፍርሃት ኣምላኽ ወፂና ክንነብር ምስ ንጀምር እዩ ንኣምላኽ ምፍራሕ ማለት ከምቲ ትእዛዛቱን ከምቲ ንሱ ዝብሎን ኮንካ መምልላስ እዩ እቲ ንኣምላኽ ዘይፈርህ ሰብ ግና ቃል ኣምላኽ ንብጻይካ ከም ነፍስኻ ኣፍቅሮ እናበለ ንብጻዩ ይብድል ኣይትሓሱ እናበለ ብሓሶት ይመላለስ ኣብ ቅድመይ ብጽድቂ ተመላለስ እናበለ ድማ ንሰብ ዘደናግር ህይወት ሒዙ ይነብር ጥበብ ድማ ኣይርከቦም እዚ ከምዚ ዝበለ ሰብ እምበኣር ካብቲ ሰብን ኣምላኽን ዝፈትዎ መገዲ ወፂኡ ኣብዛ ምድሪ ዕሽነት እናፈጸመ እዩ ዝነብር ንኣምላኽ ፈሪሁ ኩሉቲ እግዚአብሔር ዝደልዮ ነገራት እንተገይሩ ግን ኣዝዩ ባህ ዘብል ሰብ ኮይኑ ይነብር መንግስቲ ኣምላኽ እውን ይወርስ ብፍርሃት ኣምላኽ ተመላለሱ ተወሳኺ ንባብ መጽሓፍ ቅዱስ ምሳሌ 8:13 ከምዚ ኢልኩም ኣውጁ ኣነ በቲ ናይ ጥበብ መጀመርታ ዝኾነ ፍርሃት ኣምላኽ ዝመላለስ ሰብ ናይ ዛዕለት ናይ 1 ዓመት ንባብ መጽሓፍ ቅዱስ ኢዮብ 38-39